بسم الله، والحمد لله، والصلاة والسلام على رسول الله صلى الله عليه وسلم. ጥቕምታት ነተን ቀዳሞት 10 መዓልታት ዙልሓጅ። ምስጋና ይብጻሓዮ ንኣላህ ሱብሓነላህ ወተዓላ ንኹሉ ፈጢሩ፣ ካብቲ ዝፈጠሮ ድማ ንገሊኡ ኣብሊጽዎ ካብቲ ካልእ። ኣዋርሕ ፈጢሩ፣ ካብተን ኣዋርሕ ረመዳን ኣብሊጽዋ። ዝተፈላለየ መዓልቲ ፈጢሩ፣ እዘን ቀዳሞት 10 መዓልታት ዙልሓጅ እተን ዝበለጻ መዓልታት ካብቲ ካልእ መዓልቲ ገይርወን። ውጽኢቱ ድማ እቲ ሓሰናት ሽልማታት ተዓጻጻፊ ይኸውን ካብቲ ካልእ ግዜያት። ኩሉ ንስኻ ትገብሮ ዒባዳ፣ ጸሎት፣ ኣብ ቅድሚ ኣላህ ፍቱው እኮ እንተኾነ፣ ኣብዘን 10 መዓልቲ ትገብሮ ዓመል ሳልሕ ይኹን ዒባዳ ግን እቲ ዝበለጸ ዒባዳ ፍቱው ኣብ ቅድሚ ኣላህ እዩ። እዚኤን ቀዳሞት 10 መዓልታት ዙልሓጅ፣ ኣላህ ሱብሓነላህ ወተዓላ ራሕማ ናቱ ናብ ባርያ ናቱ ዘውርደሉ፣ ብዙሕ ንኽግዝኦን ጽቡቕ ብሉጽ ተግባራትን ንኽፍጽምን ተዓጻጻፊ ሓሰናት ክንረክብ ነቲ መዓልቲ ቅያማ መዓልቲ ፍርዲ ዝኾነና። ኣላህ ሱብሓነላህ ወተዓላ ኣብ ሱረቱል ሓጅ 15:99 ከምዚ ይብለና። فسبح بحمد ربك وكن من الساجدين واعبد ربك حتى يأتيك اليقين. እቲ ሓቂ ሞት ክሳብ ዝመጸካ ጎይታኻ ተገዛእ። ሓደ እስላማይ ንምንታይ ከም ዝተፈጠረ ፈሊጡ ንኣላህ ክግዛእ ቀጻሊ ጽቡቕ ተግባራት ክፍጽም ኣለዎ ስጋብታ ግዜ ሞቱ። እዚኤን ቀዳሞት 10 መዓልታት ዙልሓጅ እተን ዝበለጻ መዓልታት ናይ ኢስላሚክ ካላንደር እየን። ኢብን ዓባስ ረዲየላሁ ዓንሁ ከም ዘውረዮ፣ ረሱል ሰለላሁ ዓለይሂ ወሰላም ከምዚ ኢሎም፣ ኣብዚ 10 መዓልታት ዝፍጸም ጽቡቕ ስራሓት ኣብ ቅድሚ ረቢ እቲ ዝተፈተወ ስራሓት ካብቲ ካልእ መዓልታት እዩ። እዚ ክንብል ከለና ግን ኣላህ ሱብሓነላህ ወተዓላ እቲ ቀንዲ ዝፈትዎ ክንፍጽምን ዝግባኣና ፍርድታት ናይ ስያም፣ ሰላት፣ ረመዳን፣ ዘካት፣ ከምኡ እውን ከም ሓራም ክንክልከል እዩ። እንድሕር ዝተፈላለየ ወልፍታት ነይርና፣ ከም መስተ፣ ቁማር፣ ጠላዕ፣ ምንዝርና፣ ወለድ፣ ሓረጣ፣ ምብላዕ፣ ንሰብ ምትላልን ካልኦት ሓራምን ዘንብታት ዝኾነ ተባሂልና ኣብዚኤን መዓልታት ክንገድፎ ከለና፣ እቲ ዝተፈተወ ኣብ ቅድሚ ረቢ እዩ። እቲ ኣላህ ፍርዲ ኢሉ ዝኣዘዘና ብጽቡቕን ኣብ ግዜኡ ክንገብሮን ክንሰግድን እቲ ዝበለጸ እዩ። እቲ ቀዳማይ ክንገብሮ ዝግብኣና፣ እቲ ኣላህ ዝኣዘዘና ፈርድታትና ንገብሮ ኣለና ዲና? ካልኣይ፣ እቲ ንሱ ዝኸልከለና ንኽልከል ኣለና ዲና? ሸይጣን ኩሉ ግዜ ይደፋፍኣና፣ ነቲ ፈርድታትና ከይንፍጽሞ ወይ ነቲ ዝተኸልከልናዮ ንኽንፍጽሞ። ሓደ ሰብ ቶባ ክብል ከሎ፣ እቲ ሕማቕ ስርሑ ይድምሰስ፣ ብረብን ብረሱል ነቢ መሓመድ ሰለላሁ ዓለይሂ ወሰላም ዘይኣምን እንተነይሩ፣ ቶባ እንድሕር ኢሉ ኣሚኑ፣ ብምሉኡ እቲ ሕማቕ ስርሑ ይድምሰሰሉ። እንታይ እዩ እቲ ፍሉይ ዝገብሮ ኣብዘን 10 መዓልታት እዚኤን እንተኢልና፣ ሓጅ፣ ኡድሕያ፣ ዮመል ዓረፋ ኣብዘን መዓልታት እዚኤን ስለ ዘሎ። ኣብዘን 10 መዓልታት እንተኽኢልና ክንገብሮ ንኽእል ስያም፣ እተን ትሽዓተ መዓልታት ዓስረይቲ መዓልቲ ዒድ ስለ ዝኾነት ኣይንጸውምን ኢና። ቶባ ክንብል፣ ሽም ኣላህ እንዳጠቐስና ተክቢራት ክንገብር፣ ኣላሁ ኣክበር፣ ኣላሁ ኣክበር፣ ኣላሁ ኣክበር፣ ላኢላሃ ኢለላህ፣ ኣላሁ ኣክበር፣ ኣላሁ ኣክበር፣ ወሊላሂል ሓምድ ክንብል፣ ከምኡ እውን ታሕሚድ፣ ተስቢሕ፣ ታህሊል ብምግባር ንኣላህ ክንዝክር፣ ሰላት ክንሰግድ ከለና ንኹሹዕ ክንሰግድ፣ ልክዕ ከምዚ ሰዓትና ናብ ረቢ ከም ዝኣኸለት ናይ መጨረሽታ ሰላትና ንሰግድ ዘለና ጌርና ክንሰግድ። እቲ ዝበለጸ ሞት ኣላህ ተሓጒስልካ ክትመውት ከለኻ እዩ። ምኽንያቱ እንድሕር ኣላህ ዘይተሓጎሰልካ ሞትካ እቲ ዝዓበየ ክሳራ እዩ። ኣብዘን 10 መዓልታት ናይ ዙልሓጅ እታ ታሽዐይቲ መዓልቲ እታ ኣዝያ ዝተፈተወት መዓልቲ እያ። ዒድ ጅምዓት እንተኾይና ሓሙስ ንጾም ማለት እዩ። መዓልቲ ናይ ሓጅ ኣብ ታሽዐይቲ መዓልቲ ምጻም ናይ ዝሓለፈ ዓመትን ናይ ህልው ዓመትን ዘሎ ዘንብታትካ ሓጢኣትካ ይሕጸበልካ፣ ይድምሰሰልካ። እዚ ቦናስ እዩ ንዓና። ኣላህ ስብሓነላህ ወተዓላ ማዕረ ክንደይ ርህሩህ ምዃኑ ንርዳእ። ኣብ ፍሉይ መዓልቲ ተዓጻጻፊ ሓሰናት ይህበና። ሸይጣን ንብዙሕ ኣዋርሕ ወይ ዓመታት የጋግየና። ረቢ ነቲ ንሕና ጌጋ ብሓንቲ መዓልቲ ይድምስሶ፣ ቶባ ክንብል ከለና። ስትና እሙ ሰላማ ረቢ ይርደየለን ከም ዘውረየኦ፣ ረሱል ሰለላሁ ዐለይሂ ወሰለም ከምዚ ኢሎም፣ ኡድሕያ ድሕሪ ሰላት ዮምል ዓረፋ ትገብር እንድሕር ኴንካ፣ ጽፍርኻ ወይ ጸጉርኻ ኣይትስደድ ኣብዘን 10 መዓልቲ። ንሕና መዓልታዊ ዋላ ሓንቲ ኣያ ንመዓልቲ ቁርኣን ክንቀርእ ኣለና። ሽዑ ልምዲ ናይ ቁርኣን ምቕራእ ንእቱ፣ ልብና ይትርክስ፣ ካብ ማዕስያ ሓራም ዝኾነ ነገራት ንርሕቕ። ክቡራት ኣሕዋት፣ ንዱንያ ንስራሕ፣ ከምኡ እውን ንኣኼራ ንስራሕ። ረቢ ጀና ክህበና። እዚ ፈሊጠ ዘይኮንኩስ መዘኻኸሪ እዩ። الذكرى تنفع المؤمنين። بارك الله فيكم وجزاكم الله خيرا። ምእንቲ ኩልና ሓሰናት ክንረክብ ሼር ኣብ ምባል ኣይትሕመቑ።